ኣዳዊ ሞት፣ ልብ ወለድ ዛንታ ብብርሃነ ክፍሉ። ሰምሃር ንደገ ክትምለስ ምዃና ምስ ነገረተን፣ ሃንደበት ዝኾነን ኣዲኣ ብዛዕባ ናይቲ ተስፋ ሂባተን ዝነበረት ጉዳይ መርዓ እኳ እንተሓተታ፣ ንሳ ግን ተመሊሳ ክትምርዖ ምዃናን ንግዜኡ ግን ከም ዘናውሐቶ ነገረተን። ሕራይ ናቱስ፣ ብዛዕባ ናይቲ ዝኸሰሰክን ናብዚ ኮለል ዘበለኪ ወድኸ ተጸሊልኪ ዲኺ? እንታይ እዩ ጉዳይኪ? በልኣ ንድር ኢለን። ኣንቲ ማማ፣ ንሱ ወረቐቱ ስሒብዎ እንተ ደኣ ኢሎምኒ፣ ሕጂ ምስኡ ኮለል ዘብል ዘጥፍኦ ግዜ የብለይን። በቃ ክኸይድ ኣሎኒ፣ መለሰትለን ሰምሃር። ሚኪኤለ ኣብ ከባቢ ቤት ገርግሽ ኣብ በይኑ ኣብ ጽምዋ ኮፍ ኢሉ እንከሎ እያ ቴሌፎኑ ዝሃረመት። ሰምሃር ምዃና ዘረጋገጸ ሚኪኤለ ክቕበል ኣይመረጸን። ደጋጊማ እኳ እንተደወለትሉ፣ ንሱ ግን ኣይመለሰላን። ኣብ መወዳእታ ግን ነታ ዝሰደደታ ደብዳቤ ከፊቱ ኣንበባ። ዘይምቕባልካ ሕማቕ ኣይሓስቦን እየ። ማዕረ ክንደይ ንልበይ ዝመስል ወዲ ኣዳም ረኺበ ተሓጒሰ ከብቅዕ፣ ዕምሪ ሓጎሰይ ግን ነዊሕ ኣይነበረን። ስለምንታይ ኢኻ ጸሊእካኒ ኣይብለካን። ብንጹር ግን እቲ ጉዳይካ ናይ መሓዛይን ናተይ በደል ከይፈለጥኩ ይገድፈካ ምህላወይ ግን ቂር ከይበለኒ ኣይተረፈን። ነተን ዘሳለኻኒ ውሑዳት ናይ ፍቕሪ ግዜ ኣዝየ የመስግነካ። ቻው፣ ሎሚ ምሸት ክብገስ እየ። ሚኪ፣ የፍቅረካ እየ ዝብል ቅድሚትን ድሕሪትን ዝተጻሕፎ መሴጅ ኣንቢቡ ምስ ወደአ፣ ነብሱ በረድ ከም ዝተኻዕዎ ቀዘዘ። ይኸይድ ኣለኹ ዝበለቶ ቃል ፈጺሙ ኣይኣመነን። ምናልባት ንኽሻቐል እሞ ንኽድውለላ ኢላ ዝሓሰበቶ ሓሳብ እዩ ኢሉ ደምደመ። ሰምሃር ክሳብ ሓደ ወርሒ ዝኸውን ተሪፍዋ ምንባሩ ኣዕሊላቶ ስለ ዝነበረት፣ ዝኾነ መልሲ ከይጸሓፈላ፣ ካብቲ ተኾዲሙሉ ዝነበረ ከውሒ ተሲኡ ናብ መኪንኡ ኣምርሐ። ሰምሃር ንብረታ ጠራኒፋ ምስ ኣዲኣን ጎረቤታ ሰበይትን ቡን ብሓደ ይሰትያ ነበራ። ኣዲኣ ግን ቁሩብ ተጸሊእወን ስለ ዝነበረ፣ ምብጋስ ኣፈራረቐቶ። ዝቖረጸቶ ትኬት ሓሪሩ፣ ኩነታት ጥዕና ኣዲኣ ክትገብር ተደናደነት። ኣይትሻቐሊ ሰምሃር ጓለይ፣ ኣሽሓት ከፊልኪ ዶ ደኣ ክትተርፊ ኾይንኪ? ተበገሲ ጥራሕ ሱቕ ኢልኪ። እዚ ሕማም ከኣ ደይ ኩሉ ግዜ እዩ ከምኡ ዝገብረኒ። ኣተስፋዋ። ኖ ማሚ፣ ገንዘብ ክንዳኺ ኣይከውንን እዩ፣ መለሰትለን ሰምሃር። ደሓን፣ ኩነታት ርእየ ሓዲኡ ክገብር እየ፣ በለተን። እንታይ ኢኻ ትብል ዘለኻ? መሓዛኣ ዝገበረቶ ጌጋ ከመይ ኣቢላ ትፈልጥ ትብል ንስኻ? ካብ ብሃሰሰ ለባም ተመጣጢርካ ናብ ባእስን ነገርን ትኣቱኸ፣ ነቲ ሓቂ ግዜ ሂብካ ክትፈልጦ ዘይትፍትን? ብዘይ ቃል ዓለም ተጋጊኻ ሚኪ። ብሕርቃን ዝዛረቦ ጠፍኦ ኤፍሬም። ስቕ ኢልካ ተካል ህልኽ ሒዙኒ፣ ደሓር ከኣ ሃንደበት ኮይኑኒ። ብዘይካ ከምታ መሓዛኣ ካልእ ኮይና ኣይተሰምዐትንን፣ መለሰ ሚኪኤለ ነታ ኣብ ዓይኑ ዝነበረት መነጽር እናውረደ። ኦኬ፣ ትማሊ ይብገስ ኣለኹ ምስ በለትካኸ ንምንታይ ዋላ ሰላም ጉዕዞ ኣይበልካያን? ኣስዓበ ኤፍሬም። ኖ፣ ትኸይድ እያ እኮ ኣይብልን እየ፣ ክትፍትነኒ ኢላ ዝገበረቶ እዩ፣ ብምትእምማን መለሰሉ ሚኪኤለ። ሰሚዕካ ኣለኻ? ግድን ክንከድ ኣሎና። በጃኻ ትኽሰር ሰብ ኣይኮነትን ንሳ፣ ትሕትናኣን እኮ ከም ናይ ደገ ዘይኮነ፣ ፕሊስ ሚኪ ንኺዳ። ለመኖ ኤፍሬም። ጽናሕ እስኪ ክድውለላ እየ፣ ብምባል ሚኪኤለ ሞባይሉ ኣውጺኡ ናብ ሰምሃር ክድውል ፈተነ። ዝደወልኩምሉ ቴሌፎን ኣጥፊእዋ ኣሎ ትብል ኣላ። በቃ ንኺድ፣ ሓቅኻ ኢኻ፣ በሎ ጣዕስኡን ስንባዲኡን ኣብ ገጹ እናተነበ። ክልቲኦም ከኣ ተንሲኦም ብመኪና ናይ ሚኪኤለ ገይሮም ናብ ሰምሃር ተበገሱ። ኣብዚ ከባቢ ገዛውታ ብንጹር ግን ኣይፈልጦን እየ፣ በለ ሚኪኤለ ኣዒንቱ ናብቲ ዝነበሮ ገዛውቲ እናዞረ። ይገርመኒ እኮ፣ ዋላ ገዛኣ እውን ምስዚ ኩሉ ርክብኩም ገና ኣይፈለጥካዮን ኔርካ? ደሓን ንሓትት ከኣ እስከ፣ ኢሉ ኣብቲ ከባቢ ዝረኸቦ መንእሰይ ናይ ደገ ዝመጸት ሰምሃር ትበሃል ጓል ክብል ምስ ሓተቶ ዝፈልጣ ኮይኑ ጸንሖ እሞ ናብ ገዛ እንዳ ሰምሃር መርሖም። ዘፍቀረስ ይብል እሞ ኣይልውጥን ቃሉ፣ ዘፍቀረስ ይህብ እሞ ኣይክእሎን መንጢሉ።